ሰላም ከመይ ትኾኑ ክቡራት ተኸታተልቲ ናይዛ ቻነል ንሎሚ ኣዛናይ ኣዘናጋዒ ኣነቓቕሕን መሃርን ዝበልናዮ መደብ ሒዝናልኩም መፂና ኣለና። ሰናይ ምክትታል። ወግዒ መኣዲ ኣብ ስድራ ቤት። ሕብረተሰብ ኤርትራ ብዓይነትን ብዝሕን ኣዝዮም ረዘንቲ ክብርታት ዘለዎ ህዝቢ እዩ። እዚ ክብርታት እዚ ስለ ዝወነነ ድማዩ ኣብዛ ኩላ መሰናኽል ዝመልኣ ዓለም ዘጋጥሞም ብድሆታት እናሰገረ ነቲ ንዘመናት ዝዓቀቦ ክቡር ስነ ምግባራቱ ብሓድነት እናስተማቐረ ዝቕፅል ዘሎ። ኣብ ሕብረተሰብና ብሉፃት ክብርታት ኣለዉ ክበሃል እንከሎ ነውርታት ማለት ዒብ እውን ዝሓቆፈ እዩ። ክዕቀቡ ዘለዎም ክብርታት ክውገዱ ዘለዎም ነውርታት ናይ ሓደ ሕብረተሰብ ከዓ እቲ ሕብረተሰብ ባዕሉ ክዋሳኣሎም ዘለዎ። ተዓዛቢ መፂኡ እዚኣቶም ክብሪዮም ይተዓቀቡ እዚኣቶም ድማ ዒብዮም ይወገዱ ክብል ፍጹም ኩነታዊ ይኮነን። ምክንያቱ ክብርታት ብዓብዩ ምስ ባህሊ ብመጠኑ ድማ ምስ ሃይማኖት ቀጥታዊ ምትእስሳር ስለ ዘለዎም እቲ ዋንኦም ዝኾነ ሕብረተሰብ እዩ ክቕልሶም ዝግባእ። እዚ ሓቂ እዚ ክኢላታት ዓውዲ ስነ ሕብረተሰብ እውን ባህሊ በቲ ወናኒ እዩ ዳ እምበር ብኻልእ ኣይምእዘንን እዩ ክብሉ ገሊፆም ሞዮም። እቲ ምንታይ ባህሊ ኪኖ ብደገ ትዕዘቦ ምስጢራዊ ሓይሊ ስለ ዘለዎ። ሕብረተሰብ ኤርትራ ፈታዊ ሰናይ ጸላኢ ግና እዩ። ምንብባሩን ምክብባሩን ከዓ ንመን እሞ ዘየቕንኦ። ኣብ ሕማቕ ኣብ ጽቡቕ ብሓደ ክትዕዘቦ ደስ ዘየብል ኣይኮነን። ንኣብነት ኣብ ሓዘን ንሓዘንተኛ ኣብ ምጽናዕ ዝግበር ወግዒ፣ ኣብ መርዓ ድማ ንበዓል ኣበባ ንምውሳኽ ዝካየድ ምውሳእ ብሕብረተሰብና ካብ ዝዝውተሩ ኣብነታውያን ወግዕታት እዮም። ብዘይካዚ ንዒብ ቦታ ዝኸልኡ ክብርታት እውን ኣለዉ። ዘይናትካ ምድላይን ዘይፀዓርካሉ ሃንቆ ምባልን ነውሪ እዩ። ከም ሰብ ዘቁፅር እውን ኣይኮነን። ከም እውን ዘይምትሕልላይ ንጽጉም ወገንካ እናረኣኻ ከተጽቅጥ እታ ናይ ውሽጢኻ ሕልና እኳ ተኣኽለካ። ሰብ ከይብለን ምባል ጌጋ ንኸይትፍጽም ከባቢኻ ግልጽ ምባል ብልምድና ካይዳን ብሕብረተሰብካ ምእዛዝ እውን ኣካል ዒብ ሕብረተሰብ ኤርትራ እዮም። እዞም ንጠቕሶም ዘለና ገለ ካብቶም ኣብ ሕብረተሰብ ንዘመናት ዝሰረቱ ክብርታት እዮም። የግዳስ ካብ ባሕሪ ብጭልፋ እንተተባህለ ይሓይሽ። ነዞም ንዘመናት ሓይሊ ኮይኖም ከም ሕብረተሰብ ኣብዚ ዘብፅሑና ክብርታት ምዕቃቦምን ኣብ ዝቕፅል ወለዶ ብግቡእ ከም ዝመሓላለፉ ምግባሮምን በቲ ሓደ ወገን ነቶም መንሽሮ ባህልና ኮኑ እናተኣታተዩ ዝቕፅሉ ዘለው ዒብ ዘድልዮም ልምድታት ምውጋድ ድማ በቲ ካልእ የጽናሓለይ ዘይባህሎ እዋናዊ ዕማም ናይ ኩሉ ወገን ምዃኑ ንእግረ መንገድና ከነዘኻኽሮን ደሊ መልእኽቲ እዩ። ክብርታትን ዒባትን ቅድሚ ሕብረተሰብ ዝፍጠሩ ይኮኑን። እንታይ ደኣ ሕብረተሰብ ከም ሕብረተሰብ ምስ ቆመ ዝሃንጾም እዮም። ኣብዚ ንኽብሪ እናደመቐት ንዒብ እናሃሰሰት ክትቅፅል ዓቢ ተራ ክትፃወት ትፅቢት ዝግበረላ ድማ እታ መሰረት ሕብረተሰብን ሃገርን ዝኾነት ስድራ ቤት እያ። ምክንያቱ ክብርታት ሕብረተሰብና ኣብ ስድራ ቤት ስለ ዝተሰረቱ እዮም ዝቕፅሉ ዘለዉ። እንተዘይኮይኑ ኣብ ስድራ ቤት ዘይተሰረተን ዘይተሃነፀን ኣብ ሕብረተሰብ ክህሉ ምጽባይ ብሓደ ኢድካ ከም ምጥቃዕ ክኸውን። ስለዚ ኣበርክቶ ስድራ ቤት ኣብ ምዕባይ ክብርታት ሕብረተሰብ ወሳኒ ይኸውን። ዝጸናሓና ባህሊ ኣቦዋትን ኣዴታትን ተካኣ ወለዶ ንዝኾነ ህፃን መልሚሉ ኣብ ዝብጻሕ ዘብጽሕ እዩ። ሓንቲ ካብቶም ኤርትራውያን ወለዲ ናብ ደቆም ክብርታት ሕብረተሰቦም ዘሰጋግሩላ መድረኽ ድማ መኣዲ እያ። መኣዲ ሓንቲ ካብቶም ብወግዒ ክቢ ዝእንገዱ ወግዕታት ሕብረተሰብና እያ። ወግዒ ሓዘና፣ ወግዒ ጓይላና፣ ወግዒ መኼዳና ወዘተ ብወግዒ ክቢ እዩ ዝካየድ። ሓንቲ ካብተን ተሃረፍቲ ዝኾነት መኣዲ ወግዕና ካብኣ ዝርከብ ረብሓ መወዳድርቲ የብሉን። ኣብ ቁርሲ፣ ኣብ ምሳሕ፣ ኣብ ድራር ወዘተ ስድራ ቤት ብሓባር ኮፍ ኢልካ ክትምገብ እንከለኻ ዘሎ መቐረት ንዕኡ ዝምጥን ቃላውትን ዝርከብ ኣይኮነን። ነፍሲ ወከፍ ኣባል ስድራ ቤት ካብ ወግዒ መኣዲ ብማዕረ ተራቢሕን ኣርብሐን እዩ። እቲ ምንታይ ኣብ ሕብረተሰብና መኣዲ ቤት ትምህርቲ እያ። ወላድን ውሉድን ሓቢሮም ዝመሃሩላን ዝመያየጡላን መድረኽ። ኣብዚ ግዜ እዚ ብፍላይ ኣብ ከተማታት ንኣገዳስነት መኣዲ ዝፈታትን ዝተፈላለየ ዘመናዊ ልምድታት ይተኣተቶ ስለ ዘሎ መኣዲ ክብረታት ከይሃስስ ስድራ ቤታት ብሓፈሻ ሕብረተሰብ ድማ ብፍላይ ልዑል ቆላሕታ ክገብርሉ ዘለዎም ጉዳዩ። ኣብ ባህልና ኣመጋግባና ብፍሉይ ካብ ገጠራት ብብዝሒ ብመኣዲ እዩ ዝፍጸም። ኩላ ኣባል ስድራ ቤት ብኣቦን ኣደን ማሚቋን ማዕሪጋን ኣብ ሓደ መኣዲ ተቐሪበያ ብፍቕሪ እናተጠማመተት እናውግዐትን ትቋደስ። ኣብ ከተማታት ግን ብዝተፈላለየ ቅቡልን ዘይቅቡልን ኩነታት እዚ ናይ መኣዲ ክብሪ እናሃሰሰ ይኸይድ ኣሎ ጥራይ ዘይኮነ ብፍላይ ኣብ ሓደ ሓደ ስድራ ቤታት ዳርጋ ይርስዓሎ ክበሃል ዘየድፍር ኣይኮነን።
አባላት ስድራ ቤት ብማዕዲ ከቢቦም ክምገቡና ከአሉ የግዳ ነፍሲ ወከፍ አባል ነንበይኑ በቢያቱ ሒዙ ክምገብ ምርአይ ንቡር ኮይኑሎ። እዚ ዓይነት አመጋግባ ኣብ ከም ፓስታ ስፓጌቲ፣ ፓስታ ማኮሮኒ፣ ሩዝን ካልእ ዓይነት ምግብታትን ቅቡል መድረኽ ዘምጽኦ አመጋግባን ብምዃኑ ብማዕዲ ከቢብካ ክትምገቦ ዝከኣል ኣይኮነን። በቢያትኻ ሒዝካ ክትምገቦ ዘገደካ ስለ ዝኾነ ዝውቀስ አመጋግባ እውን ኣይኮነን። ናቱ ክብርን ጽባቐን ተቐባልነትን ዘለዎ እዩ። ከነወግዶውን ኣይንኽእልን ኢና። ብተወሳኺ ኣውራያትን መርዓታትን ካልእ ጽምብላትን በቢያትኻ ሒዝካ ክትምገብ ምኽኣል ንባዕሉ ብኹሉ መዳዩ ቅቡልን ዘዋህፅን እዩ። እቲ ካህስስ የብሉን ንብሎ ዘለና ግን ኣብ ገዛና ኮይንና ኣብ በቢያትና ጣይታ እንጀራ ሒዝና ከም ደቂ ዛገራ ፋሕ ኢልና ብቐጻሊ ምጋብን ብዘይኢሂን ምሂን በሊዕና ምትንሳእ እዩ። ከም እውን ኩልኻ ኣባላት ስድራ ቤት ኣብ ገዛ እንከለኻ ዋላ በቢያትኻ ሒዝካ ኣብ ሓደ እዋን ኣብ ሳሎን ከቢብካ ኣብ ክንዲ ምምጋብ ኣብ በበይኑ ግዜ ምምጋብ ኣሎ። ወፊርካ ውዒልካ ገዛ ምስ ኣተኻ እውን በቢዝኣተኻዮ እናተመገብካ ኣመት ናይቲ ኣባል ስድራ ቤትካ ከይገበርካ ምቕጻል ይርአ እዩ። ብኸምዚ ኣብ ሳሎን ብሓደ ኮፍ ኢሎም እናተረኣዩን እናዋግዑን ካብ ዘይምጋብ ዝተላዕለ ኣብ ግዜ መግቢ ምብላዕ ዘይፋለጡን ዘይረኣዩን ኣባላት ስድራ ቤት ዝሰኣኑ እውን ኣይኮኑን። ነቲ ክዕቀብ ዘለዎ ወግዕና ዘጥፍኦ ዘሎ ከዓ እዚታት እዩ። ሓቂ እዩ ሰዓታት ስራሕ ኣብ በበይኑ ግዜ ክትምገብ ዝድርኽ እኳ እንተኾነ ኣብ ከም ቀዳመ ሰንበትን በዓላትን ካልእ ኣጋጣሚታትን ግን ብሓደ ኣብ ሳሎን ከቢብካ ምምጋብን ምውጋዕን መንፈስ መኣዲ ኣብ ስድራ ቤት ዘማሙቕ ስለ ዝኾነ ሸለል ክበሃል ኣይግባእን። ስለዚ ኣብ ዘመናዊ ልምዲ ኣመጋግባ በቢያትና ሒዝና ክንምገብ ከለና እታ ኣብ መንጎ ተመገብቲ ከነተግብራ ዘለና ወግዕን ፍቕርን ክትተርፍ ወይ ብስቕታ በሊዕካ ቢያትኻ ቀሚጥካ ምኻድ ክትካእ የብላን። እቲ ሓባራዊ ወግዒ፣ ሓባራዊ ዕላል፣ ሓባራዊ ኢሂን ምሂን፣ ሓባራዊ ድሃይ ስራሕን ኩነታት ስድራ ቤትን ምፍልላጥ በቢያትና ሒዝና እናተመገብና ከይተረፈ ከነተግብሮ ንኽእል ኢና። ብኸምዚ መገዲ ዝመሓላለፍ ክብርታትን ምኽርን ሓደ ካብትን ህዝቢ ኤርትራ ከም ሓደ ህዝብን ሕብረተሰብን ሓድነቱን መንነቱን ኣኽቢሩ ብስጥመት ክጓዓዝን ክምርሽና ክኢልዎ ዘሎ እዩ። እዚ መንፈስ ናይ ማኣዲ ድማ ብኩሉ መዳያት ማለት ብክቢ ማኣዲ ኮነ በቢያትና ሒዝና ኣብ ንምገበሉ ግዜ ተዓቂቡ ክቕጽል ኣለዎ። እቲ ምንታይ ኣብ ማኣዲ ክቢ ይኹን በቢያትና ሒዝና ኣብ ንምገበሉ እዋን ኣብዛ ጠርናፊትና ዝኾነት መንፈስ ናይ ማኣዲ ንረኽቦም ከም ምኽሪ፣ ተግሳጽ፣ ፍቕሪ፣ ሓይሊ፣ ሓድነት፣ ጽንዓት ወዘተ ዝኣመሰሉ ክብርታት ብዝግባእ ክንቀስሞም ዝሓሸ ዕድል ስለ ዝፈጠረልና እዩ። በዚ ኣጋጣሚ ከይጠቕሰት ክትሓልፍ ዘይብላ ነጥበላ ንሳ ከዓ ንትርጉም ማኣዲ ብዕምቆት ካብ ዘይምርዳእ ነንበይንኻ ተቐሪብካ ምብላዕ ኣብ ገዛ ይኹን ኣብ መርዓ መግቢ ብዘይኣገባብ ንኽሃልኽ ተራ ስለ ዘለዎ ንበይንኻ ኮንካ ምብላዕ ክድግፉ ዝሰምዑ ሞጎት እዩ። እዚ ግን ናይ ኣረዳድኣ ጸገም ዳ እምበር ኣብ ማኣዲ እኮ ዓቕምኻ መግቢ ቀሪብካ ብቆጣቢ መገዲ ክትቋደስ ዘይከኣል ኣይኮነን። ኣብ ማኣዲ ብዙሕ መግቢ ክሳብ ዝተርፍ ክቕረብ ኣለዎ ዝብል ባህሊ እውን የብልናን። ኣብ ማኣዲ ገዛና ይኹን ኣብ ማኣዲ መርዓ ዓቕምና ዝኾነ መግቢ ዘይንቕርበሉ ምኽንያት እንታይ ኣሎ ድዩ? እቲ ጸገም ናይ ኣረዳድኣን ናይ ኣተገባብራን ጸገም ጥራዩ ክኸውን ዝኽእል። ሕጂ እውን እዚ ሓሳብ ንዘመናዊ ልምዲ መጋግባ ንምንኣስ ኣይኮነን። እንታይ ደኣ ወግዒ ማኣድና ንኸይሃስስ እቲ ክቢ ማኣዲ ኮይንና ክንምገቦ ንኽእል ንመገቦ። እቲ በቢያትና ሒዝና ንምገቦ ድማ ብኸምኡ ንመገቦ ንምባል እዩ። ከምቲ ቁርብ ትንክፍ ዘበልናዮ ኣብ ማኣዲ ዝርከቡ ረብሓታት ብዙሓት እዮም። ንምርድኡ ምእንቲ ክጥዕም ኣብ ወግዒ ማኣዲ በቶም መራሕቲ ናይቲ ስድራ ዝኾኑ ኣቦን ኣደን ዝርከቡ ጥቕምታት ካብ ባሕሪ ብጭልፋ ፈላሊና ኸነቕርብ። ቅድሚኡ ግን እቶም